زينا بزرزر ኤርትራዊ ተቀዳዳማይ ደቡብ አፍሪካዊት ክለብ MTN ኩቤካ ዳንኤል ተክለ ሃይማኖት ኣብ ሻድሻይ መድረኽ ቱር ዲ ፍራንስ ዝለበሳ ማልያ አንበሳ ዓቀብ ኣብ ሻባዓይ መድረኽውን ዓቂብዋ ነዚ ሎሚ ቀፂሉ ዘምሰን እንግሊዛዊ ማርክ ካቨንዲሽ ዝተዓወተሉን መድረኽ ብዝምልከት አማኑኤል አልአዛር ዘዳልዎ ጸብጻብ ስዕብ ናይ ፈለማ አፍሪካዊ ማልያን በሳዓቀብ ቱር ደ ፍራንስ ክለብ ዝኸአለ ኤርትራዊ ተቀዳዳማይ ዳንኤል ተክለ ሃይማኖት ኣብ ሻብዓይ መድረኽ ዝውድድር ንካልኣይ መዓልቱ ሃዲሙ ብምውዓል ኣብዚ ታሪኻዊ ውድድር ታሪኽ ሰሪሑ ካብ ቀዳመይቲ ኪሎሜትር ዝውድድር ምስ 4 ተቀዳደምቲ ሞሊቑ ዝወፀ ዳንኤል ዕላምኡ ነታ መበል 12 ኪሎሜትር ተሰሪዓ ዝነበረት ሓንቲ ናይ ዓቀብ ውድድር ንምዕዋት እዩ ዳንኤል ነዞም ምስኡ ን10 ኪሎሜትር ዝተጓዓዙ 4 ተቀዳደምቲ በሊፁ ነታ ተሰሪዓ ዝነበረት ናይ ዓቀብ ሓንቲ ነጥቢ ቀዳማይ ደረጃ ብምሓዝ ወሲድዋ በዚ ድማ ነቲ ትማሊ ዝዋህለሎ 3 ነጥቢ ናብ 4 ኣደይቡ ኣብ ሻምናይ መድረኽ ነዛ ጻዕዳ ቀያሕ ነጥብጣብ ማልያ ብልምዲ ፖልክ ጀርሲ ትልለ ለቢሱ ተወዳደር እዩ Day 2 in the polka dot jersey. He's back. Daniel Tekla Heimanot. In the town of Asmara, I'm sure that they probably shouted the roof off the cinema this afternoon, where many of them were watching this man extend his lead in that competition. So he keeps the polka dot jersey. He just got enough points today to increase his lead by 1. De la journée et regardez ce beau sourire rayon de soleil de plus sur notre podium protocolaire. Félicité Another day for tomorrow because there are 3 small points along the way, including the finishing line, which is the Mur de Bretagne, carries 2 points for the winner. 4 points isn't many, but it's enough. He's double the advantage of Joaquim Rodriguez, who might be in the frame tomorrow on the Mur de Bretagne. ዳንኤል ነዛ ነጥቢ ኣብ መበል 12 ኪሎሜትር ምስተዓወተላ ናህሩ ከየቋረፀ ምስ 4 ኤውሮጳውያን መሳኒቱ ተቀዳደምቲ ብምዃን ንዓባይ ጉጅለ ክሳብ 3 ደቂቕ ጋግ ብምንጻፍ ንዝበዝሐ ክፋልቲ ውድድር 160 ኪሎሜትር ብምጓዓዝ ታሪኽ ሰሪሑ እዩ ኣብ ደረጃ ወርልድ ቱር ውድድር ብፍላይ ኣብ ቱር ደ ፍራንስ 2 መዓልቲ ኣከታቲልካ ካኽትውዕል ከቢድ ብምዃኑ ንዳንኤል ክብሪ ሂብዎሎም ካብ መጀመር ውድድር ቱር ደ ፍራንስ ንውድድር ግዜ ቀዳማይ ኮይኑ ካብ ዝብገስ ንድሓር ዳንኤል ካብቶም ዝለዓለ ሸፈነ ማዕከና ዜና ዝረኸቡ ተቀዳደምቲ ኮይኑ ይዝጓዓዝ ዘሎ ኣብዚ ናይ ሎሚ 160 ኪሎሜትር ጉዕዝኡ ብጋዜጠኛነት ውድድር ዝመርሕ ዝነበረ ካብ ድሕረ ባይትኡ ክሳብ ዛት ማሊ ዘመዝገቦ ዓቢ ዓወት ናብ ህዝቢ ዓለም ክላለወ ዒሉ ዳንኤልን ኤርትራውያን ተቀዳደምትን ካብ 2010 ናትሒዞም ንኣህጉር አፍሪካ ብዝግባእ ክጸልው ምጽንሖም ሃገረ ሩዋንዳ ኣብዚ እዋን ኣብ ሃገራ መስሪታቱ ዘላ ቤት ትምህርቲ ቅድድም ብሽክለታ ኤርትራ ኣብ ሩዋንዳ ድሕሪ ዘመዝገበቶ ዓወት ዝተመዝገበ ምንባሩ ብሰፊሑ ስእሊ ዳንኤል ኣብ መስኮት ቴሌቪዥን ተሰኒዩ ክቐርቡ ኢሉሎም ካብ ሶሉስ 14 ሓምለ ምስ ምጅማር ተረርቲ ዓቀበታት ካልእ ኤርትራዊ ተቀዳዳማይ ክለብ MTN መርሃዊ ቅዱስ ንወዲ ሃገሩ ዳንኤል ተክለ ሃይማኖት ተኸቲሉ ካልእ ታሪኽ ከጽሕፍ ትጽቢት ከም ዝግበረሉ ዝተፈላለያ መራኸቢ ብዙሃን ኣብ ዓምድታትን የስፍራ ኣለዋ መርሃዊ ብዕድመ ዝነኣሰ ተቀዳዳማይ ዚ ውድድር ክነሱን ኣብ ፋልማይ እግሩ ኣብ ቱር ደ ፍራንስ ኣብ ሳልሳይ መድረኽ مسوميات حخورت عقب كديب مخالو مزاربي أرستي سريحيوم أمودة مدرخ أبستخيد قصبتاوي وددر وري فولاچيستا إنجليزاوي مارك كافنديش دحر 2013 ناي فلمها ناي مدرخ عوتا مزجيبوم مارك كافنديش أب 26 مدرخات تور دي فرانس قداماي ترتاب محاز فوري كبري حيز زلو تقدمايوم أبزي نايلوم مدرخ مرهوي قدوس 25 كال إطراي دحيرو مبل 125 ترتا كحسكلو دانيال تخلا هيمانو دما 55 كال إدحيرو مبل 149 ترتا حيزوم وددرون فتسيموم شامناي مدرخ تور دي فرانس قدام 11 حمله ب 181.5 كيلومتر قصيلو كوعليوم ابزا مدرخ ام مبل 99 كيلومتر ربع درجه ناي عقب وددر كسرع انكلو امزازمي حنصاص دما ناي 3 درجه زلوو ناي عقب وددر كهليوم بزدما دانيال نزمالي عقيبو سنبت نا وددر كرونومتر غانتا كاتو كبيت سراح كصبيوم
أمان بأمان زحبن عوتي وزقوانات أفضلو دانيال تقل هايمانوت دانيال تقل هايمانوت تمالي أبز تغيري شاي مدرخ نايت وددر أب سلسة ناي عقب قصبتها وددرات قدما يكونوا بمصؤو أم بس عقب تباهيلو سمون سم حقورن كتصوع كيليو نتي وددر استقاطاتلو أفكرت سبورت دما حابنن أرأيان إيرتراوان من السيات أكبلو قليت أمالهم وكيل إيرينا ناتنائل يعبيون رئيتوتات أكيبو زدالوت أتصاب أرسي مسمرون كتقربايا دانيال تخل هيمانوت رأيان حابن من سيات إيرترا مخانو بتشاعة حملة نزت سلاسل شارشة مدرخ تور دي فرانس أبستفلا ليه مزناقع مأكلات كتماس مراب عبيت سكرينات زتعذبوا أفكارت سبورت قليتام نساتم نيرينا أبزهب وحبريتا كردم مشكلة تاب إيرترا نباستات 100 عام تتسقع تاريخ زلون كم بهلز ترع من سبورت كم زخون بمتكاس إيرتراوين تغرد انتي أبستفلا ليه أهقراون زباون مدرخات كينوم ستاف كم زقبوس أنه عاوتات دما نزم سكر كم زخونه عاود دانيال دما أبز تسرت مخانو أرديام دانيال تخل هيمانوت أبشار شاي مدرخ تور دي فرانس زمز قبع عوتن زرعيو تصبللتان لناي مقبار منفس من نسيات إيرترا زن تبارغ يزبولو تنوهاب تريتو مثل إيرتران أفريكان زخول لعن كبر زوهابا مخانو أبريهم أفكار تغدد مشكلتنا توددر بوعوع سميعيت معزابهم أبزيقاتهم نزلهم فقرن أمنتن لعل مخانو زن تسركم زغنة بمحبار دما دانيال تخل هيمانوت مرهاو قدسونا فلام تساتفو من عبيت عوتات مبقعم أما نسيات ناس هلوا وتاو تلواك قليل كم زيكونا أنا تيرام إيرتراوያን ነበርቲ ሎስ አንጀለስ ካሊፎርኒያ ዕቤትን ብልጽግናን ሃገሮም ዘውሕስ ልምዓታዊ መደባት ንምዕዋት ተሳትፎኦም ኣብ 30 ዘሎ ዕማማት ከም ዝዕዘዙ ብ5 ሐምለ ኣብ ዘካየድዋ ኣኼባ ህዝባዊ ምኽተ ኣረጋጊጾም ፈጻሚ ጉዳያት ኤምባሲ ኤርትራ ብሕብራት መንግስታት ኣሜሪካ አቶ ብርሃነ ገብረ ህይወት ተሳተፍቲ ኣብ ዝሃቦ መግለጺ ናጽነትን ልዕላውነትን ሃገር ዘረጋገጸን ዘውሓሰን ህዝቢ ንዳግመ ህንጻ ሃገሩ ኣብ 30 ዘሎ ኩሉ መድያዊ ንጥፈታቱን ጽንዓቱ ብምድራዕ ኣብ ሓያል ጻዕሪ ከም ዝርከብ ዓወት ድማ ዘጠራጥር ከም ዘይኮነ ነጺሮም መንግስቲ ክሳብ ዝረሓቐ ከባቢታት መሰረታዊ ፍታሕ ዘምጽኦ መሰረታዊ ማሕበራዊ ኣገልግሎታት ብምውዳድ ህዝቢ ተጠቃሚ ናይ ትዕድላት ክኸውን ከም ዝበቕዐ ዝተቐሰ አቶ ብርሃነ ሰብ ጸጋ ዜጋታት ብውልቂ يكون بأكب تطرنيفهم نزل عدلات وفري تتأكيمهم نفسهم من هاجرهم كربحوا عزها خيرهم تساتفتي عموداتا بزعبه اللو كنتات هاجرهم نغفلتون نستوابهم سنميرار بمسجان بروح مسأ هاجر نمرقاقات بحيال حد الناس مخاطئهم كم زحيلو دقيمهم عرقاقيتهم هزبي أبالات حيلتات مكل خالن هزبا وسراويتن بوهدت مهنات صرقياتات ابيات تمرتي كمون وحسنت مغبي ابزرغاغصو لمعتاو مدبات ينطفو كم زلو يفلات كم اكلنا يزدما اب كبابي بارونتو زركب بوحج تبالاشوق عند صرغا بتماساسالي اغباب يهنصالهم وكيل إيرينا اكل مبرحتو توسخ صبصبالو برهان عند مسقل كقربويو اب مسمر اوردت بارونتو كبابي مقلقال كتما بارونتو زركب وحج تبالاشي صنح صرغيانه مصغان ابالات معرباو ግንባር حيلتات مكلخال ኤርትራ ምስ ابالات ህዝባዊ ሰራዊት ተዋሃሂዶም ማዕተታው ስራሕ የሰላሰሉለው እቲ ካብ መፋርቅ ወርሒ ሰነ ጀመረ እዮ ነቲ ጽርግያ ተጎዝጉዙ ዝሐልፍ ውሕጅ ብፍላይ ኣብ እዋን ክራማት ንደንደስ እቲ መስመር ናባሕጎገ ሓስያ ስለ ዘውርድ ክራማት ቅድሚ ምእታው ነቲ ጽርግያ ውሕስነት ንምፍጣር ብጋብዮን ዝተደረዐ መንደቕ ንምስራሕ ዝዓለመ እዩ ኣብቲ ብክኢላታት ኩባንያ ህንጻ ሰገን ናተኣለ ዝካየድ ዘሎ ስራሕ بمنقد نبرتي كتما بارونتون ممحدارتي نؤس زوبان استقربا ماشينرتات نتي سرح أسالت أيهبو مهلاون اتي زرخبنا حبريتا يملكت تساتفتي أبزهاب ورئيتو نتي العل أقداس النزلو زمناو تسرقا كاب حادقا نمدحان بالعل تقهاتن توفاينة نساتفو خمزلو بمملكات أبزت أمام درجة بسيحو مهلاو أبريهو زي بينتو عامي بوحيد أكل تشرشرو درجة كستو قريبو مالت جيتي سرح بتعمل صبوق مغنياتو أنا حلافين ترى خيبلك بحابر بحاد همت بحاد إيد بحاد قال كلها تسرح زلا عابي عقبتي فترة لنا مغنياتو نحن نتهاجر أنا نهاجري هاجرين عيطرح زيادة مناني نسلسل زغنا قا نهاجرنا زيادة خبزين لعل كمان كنقبر الله خنت زت قبلنا نجري لنا بملؤ ناي جنبار يكون إذا حسب أسراوي تكون
بحفشو خاب ساعات 4 تناين كوتا سيكاس كوتا دحري فطران كوسب مسفترس تخيل كان ابز ممصايو عقمنا وين كساب 100 257 نبصح معلتاو مالتيو بزي كاسنبت زي قوارط سراحي مالتيو نزل ترجع كم ترجع لها مونغو زغوباتات يدلو ترجع درجة قومته سقاب 7 متر نلعلون 4 متر دخوني تشرشرو تبع حقيقو هجي نعون مدحان كاني كله بزتري لها سراويت حزبي تساتفو نترجازي اب درجة 5 ميتاوتسي امو دايركب مغنياتو زي هاجراوي ترجع ناشونال رودا زي عند حتى طويله زخونه منقساس يلن حجي نزيا نتي منقساس نمدحان ذا ترجع زي كتعرلو كتعرس لزلو خاني نعري يلنا እቲ ብጽቡቕና ሓሪዙ ስኩም ዘሎ ስራሕ ኣብ ቀረባ መዓልታት ክዛዘምዩ ትጽቢት ዝግበር ብቕዓትን ደረጃን ተምሃሮ ንምሕያል ኣብ ዝካየድ ዘሎ ጻዕሪ ተራ ሕብረተሰብ ሓፈሻ ናይ ወለድን ተምሃሮን ድማ ብፍላይ ክዓዝዝ ከም ዝግባእ ኩነታት ኣብያተ ትምህርቲ ንኡስ ዞባ ሰንዓፈ ንምግምጋም ኣብ ዝተኻየደ ኣኼባ ተገሊጹ ኣብቲ ርእሰ መምህራን ሱፐርቫይዘራትን ዝተሳተፉ ኣኼባ ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ሰንዓፈ ኣቶ ቤነ ተስፋይ ኣብ ዝሃቦ መብርሂ ምስ ኩሉ ዘጋጥም ብድሆታት መስርሕ ምምሃርን ምስትምሃርን ኣብ ዓመተ ትምህርቲ 2014-2015 ብሓያል ጻዕሪ ውፍያት መምህራን ብጽቡቕ ከም ተሰላሰለ ጠቒሱ ተሳታፍነት ተምሃሮ ማዕረት ተዋዲዱ ዘሎ ትካላት ትምህርቲ ንኽዓብግን ድኹማት ጎነታት ተለልዮም ንምፍዋሶም ኣካላት መንግስትን ሕብረተሰብን ብውህደት ክነጥፉ ተላብዮም ሓላፊ ማሕበራዊ ኣገልግሎት ንኡስ ዞባ ሰንዓፈ ኣቶ ታደሰ ጣዕመ ድማ መምህራን ስልጡን ሕብረተሰብ ኣብ ምህናፅን መንእስያት ኣብ ምምእዛንን ንዘለዎም ዓብ ተራ ተገንዚቦም ፍልጠቶም ብግቡእ ተምሃሮ ንምምሕልላፍ ሞያዊ ኣበርክቶኦም ክዕዝዙ ብምስኽኻር ህዝብን ምምሕዳርን ንመምህራን ዝገብሮ ደገፍ ብዝለዓለ ክቕጽልዎ ከም ዝግባእ ኣረዲዮም ኣማሕዳር ንኡስ ዞባ ሰንዓፈ ኣቶ ህዝቅያስ ውህበት በወገኑ ብቕዓት ተምሃሮ ክብ ንምባል ዝግበር ዘሎ ጻዕሪ ኣብ መምህራን ጥራይ ከይተሓፅረ ምክትታል ወለድን ኣማሓደርትን ክዓቢ ብምልባው ተምሃሮ ብዲሲፕሊን ዝተሃንፁ ኣፍሪትን ክኾኑ ወለዲ ኩነታት ደቆም ብቐጻልን ብግቡእን ክከታተሉን ክመኽሩን ተማሕፂኖም ኣብ መወዳእታ ተሳተፍቲ ኣሕዳሪት ቤት ትምህርቲ ንምህናፅ ክድፋሉ መርዓት ትሕቲ ዕድመ ኣብ ትምህርታዊ ህይወት ደቂ ኣንስትዮ ፀገም ይፈጥር ስለ ዘሎ ደው ንኽብል ጓስጓሳት ክካየድ ንጥፈታት ባህልን ስፖርትን ጎኒ ጎኒ ኣካዳሚያዊ ትምህርቲ ክሕየል ብህዝብና ብዝናብ ዝዓነወት መባእታ ቤት ትምህርቲ ናጽነት ክትጽገን ዝብሉን ካልእን ርእቶታት ኣቕሪቦም ነበርቲ ሓውሲ ከተማ ጎሊጅ ኣብ ከባቢኦም ዝሰላሰል ዘለዎ መደባት ኣብ ምትግባር ንዝጠጥፉ ዘለዎ ኣባላት ሓይልታት ምክልኻልን ሃገራውን ኩባንያታትን ብምትባዕ ብምድጋፍን ንምዕዋት ብውህደት ክሰርሑ ዘለዎም ድልውነት ኣረጋጊጾም እቶም ነበርቲ እኽለማይ ብምድላው ኣብ ዝገበርዎ ብሓባር ናይ ምውዓል መደብ ኣብ ከባቢኦም ዝተግበሩን ኣብ መስርሕ ዝርከቡን ልምዓታዊ መደባት ሳላ ሓያል ጻዕርን ተወፋይነትን ሃገራውያን ኩባንያታትን ኣባላት ሓይልታት ምክልኻልን ዝተዓሙ ምዃኖም ብምጥቃስ ኣብ ማእከል ዓዶም ተጀሚሮም ዘለዉ ትካላት ትምህርቲ ንምዝዛም ሙሉእ ደገፍ ከም ዝገብሩ ገሊጾም ኣባላት ኩባንያ ህንፃ ሰገንን ሓይልታት ምክልኻልን ብወገኖም እቲ ብውህደት ዝካየድ ዘሎ ህንፃዊ ስራሓት መርኣያ ናይቲ ኣብ ውሽጢ ሕብረተሰብን መንግስትን ዘሎ ሓቢርካ ናይ ስራሕ ባህሊ ምዃኑ ብምብራህ ህዝቢ ንኡስ ዞባ ጎሊጅ ዝገበረሎም ምትብባዕ ፍናኖም ክብ ዘበለ ከም ዝኾነ ኣብሪሆም ኣብ ንኡስ ዞባ ጎሊጅ ሓላፊ ህዝባዊ ርክባት ኣቶ ዓሊ ሰይድ ሓሰን ብግድኡ ብሰንኪ ኣብ መስርሕ ህንፀት ኣብያተ ትምህርቲ ዝተረኣየ ምድንጓያት ተምሃሮ ኣብ ዘይምቹእ ክፍልታት ክመሃሩ ምጽንሖም ብምጥቃስ ህዝቢ ነዚ ፀገም እዚ ንምእላይ ገንዘቡ ጉልቦትን ኣዋሃሂዱ ንትግባርቲ መደብ ኣበርቲዑ ይሰርሕ ከም ዘሎ ሓቢሮም